so grand. From the reaches heights to Tour de France, you conquer every land with courage and resilience. ሰላም ከመይ ትኾኑ ክቡራት ተኸታተልቲ ሲኤም ኤክስትራ ሾው ዕለታዊ ዜና ስፖርት ሒዝና ልኩም ቀሪብና ኣለና ንምክትታልኩም ብኽብሪ ንዕድም ዓሊ ስሌማን ሃዳን ሸቶ ኤርትራዊ ፕሮፌሽናል ፈጣንን ብሉጽናት ከዓይ ክለብ ሃዋሳ ዓሊ ስሌማን ሕጂውን ከምቲ ልሙድ ብቕዓት ብምንጽብራቕ ኣብ ዝለዓለ ቁመና ይርከብ። እዚ ፈጣንን ኩለንትናውን ተጻዋታይ ኣብዚ ዓመተ ስፖርት 2024-2025 ፕሪምየር ሊግ ኢትዮጵያ ካብ 10 ፀወታታት 5 ሹታት ብምዝጋብ 2 ኣሲስት ብምግባርን ኣብ ሊግ ዝለዓለ ካልኣይ ደረጃ ምዝጋብ ሸቶ ኮይኑ ብዝለዓለ ሞራልን ፍናንን እንዳተጻወተ ይርከብ። እቲ ቀዳማይ ምዝጋብ ሸቶ ኮይኑ ዝመርሕ ዘሎ ተጻዋታይ ብ6 ሸቶታት ነቲ ሊግ ይቕልጾ። ከም ዝፍለጥ ዓሊ ስሌማን ካብ ዓባይ ክለብ ሃገርና ዝኾነት ክለብ ቀይሕ ባሕሪ ናብ ክለብ ባህር ዳር كنما بزلع علينا مشت أمزرع كم تساقر زفلت كوينو عب كلب بحر دار صبوني حدا عم سبورت دحر ملعفو نابني حجي كلبو حواسا ساقيرو أزي عوتن بلوت انزمن سبورت بمحلاف نابزل على درجة بروفيشنال مسجار ناب هاجر شودن كلب جايز كيلو بسنك تكنيكاو زي مرداتو علم بفراس عبز حسر وان ناب قانتو نبر كلب حواسا دار من بلاس بغط التاهو علي حديث وانتوساق عم سبورت نقصات كتامو كم زنبري فلات ዓሊ ስሌማን ኣብዚ እዋን እዚ ወኒንዎ ዘሎ ዝለዓለ ርእሰነት ትእማን ዘተግብሮ እሩም ፀወታን ጠዋይን ዘንፀባርቆ ዘሎ ኩዕሶ ሒዝካ ብጉያ ሓይሊ ምፍንጣስ ውድእን ሸቶ ዝኾና ኩዓሳሱ ምቕባል ኣጥሪዎ ዘሎ ስነልቦናዊ ብስለት ፀወታ ናይ ምንባብ ክእለት ነዋሕቲ ኩዓሳሱ ናይ ምቕባልን ምቁፅፃርን ብቕዓት ኩዓሳሱ ልክዕነት ሓሊኻ መዚንካ ምቕባል ሸቶታት ናይ ምዝጋብ ክእለቱን ኣብ ዝለዓለ ጥርዚ ካብ ዝርከቡ መላእ ሊግ ኢትዮጵያ ብቐዳምነት ይፅዋዕ። كم زفلت أب سبورت درجة وتيت مزنا بأكوب دمر مالت بقانت درجة بوتيت يزلقع زلزي كلب هواسا بزهلونه ودرو وقت درجة أن ورد زبل بقعتانيات تنصفارق زلا أبتا قانتا بور كن على سيما مسنر إبن كم تقدم مستتقصة كم تحارب بلوسات كنت صفارق وزق البقعات بزل على نمر عند تسعوتا نتا قانتا داقل قلان يركب أبزوان زيدي كيتوبيا بسنكني هقراويت قانتا صوتا أبتزام على عرفتيا زركب زلوق إنه نتسبو أقات أم كلب هواسا قولتا بنتسور على لهن زيارة وتسيتهم كمان داقمنا وتسيت من أبرتي عتسرح كم جلا أرحم اسمر متكعتا قانت علي سليمان بملو رأسة أمانتي كاللز علي سليمان مزاز بنزي حزواز اللو حلو بقعتن كوب دمرن تمكرون بوركم بقانتان درجة كبن مبال دربن فتاريو اندامس كنا سناي تمنيتو يقلز ዶልሺ አማራቶን ዱባይ ከምሽማ ዶልሺ ዝኾነ ውጽኢት ኤርትራዊት ኦሎምፒካዊት አትሌት ዶልሺ ተስፋ አማራቶን አቡዳቢ 2024 ካልኣይ ደረጃ ብምሓዝ ተሸላሚት ብሩር መዳልያ ኮይና ኤሊት ኦሎምፒካዊት አትሌት ሃገርና ዶልሺ ተስፋ በኦሎምፒክ ቶኪዮ ጃፓን 2020 ከም እውን ኦሎምፒክ ፓሪስ ፈረንሳ 2024 ተሳቲፋ ጽቡቕን ዝምስገን ውጽኢት ከም ዘመዝገበት ይፍለጥ። እንኳ ሓጎሰኪ ዶልሺ ተስፉ እንኳ ሓጎሰና አትሌቲክስ ሃገርና ይዓንብብ። تشيلسي أبز ليج زبلت غانتا توماس فرانك أسلطان كلب بريتفورد توماس فرانك أبزها ومجلسي نايت صباح مقات امتا كلب تشيلسي بلوس بقعتن حالا تصاوتن كم دلوه قليتسو أسلطاني توماس فرانك تشيلسي أبز حج وانا بريمير ليج زبلت غانتا ناي معواد تخلون هاتومي كخون إلو كلب ليفربول أبز ليج مرحيت ولان تقونت كلب تشيلسي أبز حشوك منازلوها كلب مقانات أسلطاني وسيقو قليتسو برايتن أرماناي كروشاويت كلب كغير حتيتا إنجليزاويت كلب برايتن أب تحت وايلي كروشيات ودادر كلب بريمير ليج برايتن جاردران قلب أرماتا كلب كعس أجر كغير بدبدا بمحتاطات قليتسو كلب برايتن جاردران قلب بس قارم زقرب أرما كم تكمز فلت وحلفت كلب مزيو مسنجر وميو زقلز حلفت كروشاويت كلب مس برايتن تمساسال أرما سلزلون بمقنا حاجز كحتنا بعد إنجليز كم زقرو يقلز حلفت كلب كبرايتن زحتتو حاجز تمساسال نوات كم زقنا يقلز كيليان مبابي بلوت تقاطع نايز عم تبايلو تشلمو بلوت تقاطع فرنسا أب عم سبورت 2023-2024 الله وينو بس مسر ما تقاطع ريال مدريد كيليان مبابي بلوت فرنسا وتقاطع نايز عم تبايلو بلوعل دمص بلجعه تعويتو بخلقو غندما تخلخلاي جنرس ويلام ساليباني كيليان مبابي تقتلو بحموشه نت تبليتو كالعي درجه حيزو بتوسخي مايغنان سالساي كامافينغا رابعي تشوامني حمشاي أنتوني غريزان ماشار شاي درجه حيزو بين وايت ناب هاجرايت كانتا إنجليز أصلتاني هاجرايت كانتا إنجليز توماس توهيل مس بين وايت بزعبانا بهاجرايت كانتا ماسك الزرار وكم زحسب قليتسو تخلق على جانيرس بين وايت بزحل في كل تعمتات بس هاجرايت كانتا إنجليز كم زي تسعاطي في الليد زت تسعاطي بولك أو مغريات نوان جعلم كتر كل تشعسران كلتن قابتا كانتا كابزو وتسن دحرنا بهاجرايت كانتا إنجليز داغماي أي تسأمبرن أبتوان بين وايت مستحاجز هاجرايت كانتا نبر ستيف هولاند أمت الله كم زنبري نقر أصلتاني توماس توشل نتسجم المفتاح نتصاطين بتاجرايد كانت نصبار كتير مخانو قليتو
ኦሌ ጉናር ሶልሻየር ኣብ ሜዳ ኣንስቲቲ ክትገጥማ ዝቐለለ እዩ። ተፃዋታይ ስልጣን ማንቸስተር ዩናይትድ ነበር ኦሌ ጉናር ሶልሻየር ኣብ ሜዳ ምስ ማንቸስተር ሲቲ ክትገጥም ከቢድ ከም ዘይኮነ ገሊጹ። ኣብ ሜዳ ማንቸስተር ሲቲ ዘሎ ሃዋህው ድባብ ከቢድ ከም ዘይኮነ ዝገለጸ ሶልሻየር ክህሉ ወይ ከጋጥም ዝኽእል ጽቡቕ ፍክክር ጥራዩ ኢሉ እቲ ኣሰልጣኒ ወሲኹ ሓደ ግዜ ኣብ ሜዳ ምስ ማንቸስተር ሲቲ ክትገጥም ዝቐለለ እዩ ኢሉ ካብ ተፃዋታይ ናብ ፕሬዚደንት ሃገር ተፃዋታይ ማንቸስተር ሲቲ ነበር ማይኬል ኬቬላቪሊ ኣብ ፕሬዚደንታዊ ምርጫ ጆርጂያ ተዓዊቱ ኣብ ዓዲ እንግሊዝ ምስ ክለብ ማንቸስተር ሲቲን ካልኦትን ክለባትን ከም ተፃዋታይ ኩዕሶ እግሪ ኮይኑ ግዜ ዘሕለፈ ሚካኤል ኬቬላቪሊ ኣብ ጆርጂያ ኣብ ዝተኻየደ ፕሬዚደንታዊ ምርጫ ከም ዝተዓወተ ተገሊጹ። እዚ ወዲ 53 ዓመት መንእሰይ ካብ 300 ባይቶ 294 ድምፂ ብምርካብ እዩ ተዓዊቱ። ሚካኤል ኬቬላቪሊ ናብ ፖለቲካዊ ሰልፊ ህዝባዊ ሓይሊ ብምፅምባር ናብ ፖለቲካ ዝኣተወ ኮይኑ ሰልፉ ምስ ገዛኢ ሰልፊ ሕልሚ ጆርጂያ ድሕሪ ምውህሃድዩ ኣብቲ ጥምረት ኣገልጊሉ። ኣብቲ ብሰልፊ ሕልሚ ጆርጂያ ዝተኻየደ ፕሬዚደንታዊ ምርጫ ማይኬል ኬቬላቪሊ ልዕሊ 200 ድምፂ ብምርካብ ንፕሬዚደንት ጆርጂያ ነበር ሳሎም ዞርቢችቪሊ ብምትካ ፕሬዚደንት ሃገር ኮይኑ ተመሪጹ። ሚካኤል ኬቬላቪሊ ኣብ ናይ ኩዕሶ እግሪ ህይወቱ ምስ ክለብ ማንቸስተር ሲቲ ኣብ ዓዲ እንግሊዝ ግራስሆፐር፣ ዙሪክ ሉዘርን ሲዮን ኣራውን ባዘልን ኣብ ስዊዘርላንድ ዝርከባ ክለባት ተፃዊቱ። ማዕክና ዜና ኣርቲን ዘ ጋርዲያን ንሳግራይት ጋንታ ጆርጂያ 46 ግዜ ከም ዝተፃወተ ገሊፀ። ንጓርዲዮላ ዝኾነ ማዕዳ ኣይህቦኔ ኣላም ሪያል ማድሪድ ካርሎ አንቸሎቲ ኣብዚ እዋን ሕማቅ ግዜ ኣብ ምሕላፍ ዝርከባ ስልጣን ማንሲቲ ፔፕ ጓርዲዮላ ዝህቦ ማዕዳ እንተሃልዩ ኣብ ዝተሓተተሉ ነሱ መሃዝ እዩ ኣነ ዝህቦ ዝኾነ ምክሪ የለን ክብል ካብኡ ዝኾነ ማዕዳ ከም ዘይፅበ ገሊጹ። ጓርዲዮላ ኣብ ታሪክ ኩዕሶ እግሪ ሓደ ካብ ዝበለፀ ኣሰልጠንቲ ምዃኑ ኣይጠራጥርን። እዚ ዕዉት ስፓኛዊ ዓለማ ኣብ ሲቲ ብርክት ዝበለ ዋንጫ ክዓትር ከሎ ናይ ዝሓለፉ ዓመታት ዓመት ስፖርት ነት ሊግ ብምዕዋት ከዓ ቅድሚ ሕጂ ተራእዩ ዘይፈልጥ ታሪክ ኣፅሒፉ እዩ። ይኹን እምበር ኣብዚ ወቅቲ ካብ ትፅቢት ወፃኢ ሕማቅ ውፅኢት ኣብ ምዝጋብ ይርከብ። ፔፕ ኣብ ዝሓለፈ 10 ዝተፈላለዩ ግጥማት ሓንሳ ጥራይ ክዕወት ከሎ 7 ግዜ ተረቲዑ 2 ማዕረ ወፂኡ። በዚ ከዓ ኣብ ናይ ስልጣን ጉዕዞ ዝሰኸፈ ግዜ ኣብ ምሕላፍ ይርከብ። አንቸሎቲ ትማል ነዚ ኣብ ዝተፈላለዩ ግጥማት ዝተጓነፎ ስልጣን ዝህቦ ምክሪ እንተሃልዩ ኣብ ዝተሓተተሉ ኣይፋል ዝኾነ ምክሪ ኣይህቦኔ ብሰንኪ እዚ ናይ መወዳእታ ውፅኢት ጋንትኡ ዝህቦ ርእቶይ ንዑ ኣይቀሮን እዩ ንሱ ለውጡ ዘምፅእ መሃዛ እዩ። ንሕና ከም ሰልጠንቲ ብዙሕ ነገር ክንቆፃፀር ንኽእል ኢና ውፅኢት ፆታ ግን ክንቆፃፀሮ ኣይንኽእልን ኢና ክብል ውፅኢት ካብ ኢዶም ወፃኢ ብምዃኑ ዝገብሮ ከም ዘይብሎም ገሊጹ። ብዛዕባ ጥዕና ተፃወቱ ዝተዛረበ እዚ ኢጣልያዊ ኣብ ተሃድሶ ዝቐነየ ኤድዋርድ ካማቫንጋ ናይ ሎሚ ፆታ ድሉ ምህላው ሓቢሩ። እዚ ፈረንሳዊ ኣካፋሊ ኣብቲ ብሊቨርፑል 2-0 ዝተሰዓረትሉ ናይ ቻምፒየንስ ሊግ ፆታ እዩ መጉዳእቲ ጋጢምዎ። ዘይካዚ አንቸሎቲ ዝሓለፈ ዓመት ወርሒ ታሕሳስ ሰረ ዘጋጥሞ ከቢድ መጉዳእቲ ንዓመት ሙሉእ ካብ ፆታ ተኣልዩ ዘሎ ዳቪድ ኣላባ እውን ናብ ፆታ ክምለስ ተቃሪቡ ምህላው ሓቢሩ። ኪልያን ምባፔ ሎሚ ከም ዘይስለብ ዘፍለጠ ዝዓላሚ ኣብ ዶሓ ቀጠር ግን ምስኦም ከም ዝኸይድ ኣነፂሩ። ማድሪድ ኣብቲ ዝመፅእ ረቡዕ ዝካየድ ናይ ፈለማ ውድድር ፊፋ ኢንተርኮንቲኔንታል ካፕ ፀወታ ድሒራ ምስ ትፍለጥ ጋንታ ናይ ዋንጫ ግጥም ከተካይድ እያ። ሊቨርፑልን ኣርሰናልን ነጥቢ ጥፊአን። መራሒት ፕሪምየር ሊግ ሊቨርፑል ምስ ፉልሃም 2-2 ተፈላለያ። ፔሬራን ሙኒዝን ንፍሉያት ሹታት ከመዝግቡ ከለዉ ኮዲ ካክፖን ጆታን ድማ ሊቨርፑል ማዕረ ዝገብራ ሹታት ተመዝጊቦም። ኣርሰናል ኣብ ስታዲየም ኤሚሬትስ ምስ ኤቨርተን 0-0 ተፈላለያ። ጋነርስ ኣብ ዓመተ ስፖርት ሻርሻይ ግዜ ኣብ ማዕረ ትፈላለላ። ኣርሰናል ኣብ ዓመተ ስፖርት መጀመርያ ግዜ ኣብ ሜዳ ኣሸቶ ከየመዝገበት ወፂኣ። ኣብ ካልእ ፆታ ኒውካስል ዩናይትድ ሌስተር ሲቲ 4-0 ኢፕስዊች ታውን ወልቭስ 2-1 ረቲዐን። ሰሌዳ ደረጃ ሊግ ከመይ ይመስል? ቀዳመይቲ ሊቨርፑል ብ36 ነጥቢ፣ ሳልሰይቲ ኣርሰናል ብ30 ነጥቢ፣ ታሽዒት ፉልሃም ብ24 ነጥቢ። ስሎት ብሉፅ ኣሰልጣኒ ወርሒ ዳር ተባሂሉ ሳላሕ ምስ ጀራርድን ሮናልዶን ተመዓራርዩ። ኣሰልጣን ሊቨርፑል ኣርነ ስሎት ብሉፅ ዓላም ፕሪምየር ሊግ እንግሊዝ ወርሒ ዳር ተባሂሉ ንሊቨርፑል መሪሕነት ሊግ ሒዝዋ ዘሎ ስሎት ኣብታ ወርሒ ካብ ዘካይድዎ 3 ግጥማት 3 ክዕወተሉ ክኢሉ እዩ። እታ እንኮ ክለብ ንኩሉ ፆታታት ናይቲ ወርሒ ዝተዓወተሉ ኮይና ሊቨርፑል በዚ ከዓ ንዓላሚ ወልቭስ ጋሪ ኦኒልን ኣሰልጣን ብራይተን ፋቢያን ሎዘርዘን በሊፁ ናብዚ ሊግ ካብ ዝመፅእ ንፋልማይ ግዚኡ ተዓዊቱላ። ስሎት ራብዓይ ሆላንዳዊ ሰልጣን ነዛ ሽልማት ዝተዓወተላ ኮይኑ ይርከብ። ኣቀዲሞም ማርቲን ጆል፣ ሮናልድ ኮማንን ኤሪክ ተንሃግን ስሞም ኣፅሒፎምላ ነይሮም። ኣጥቃዓይ ዛጋንታ መሐመድ ሰላሕ ናይታ ወርሒ ብሉፅ ተፃዋታይ ተባሂሉ ብምሽላሙ እዛ ወርሓይ ሽልማት ብክልቲኡ መዳያም ናብ ስታዲየም ኣንፊልድ እያ ቁኒዓ። ንሻርሻይ ግዚኡ ነዛ ሽልማት ዝተዓወተላ ዝግብፃዊ ምስ ናይ ቅድም ተፃዋታይ ዛጋንታ ስቴቨን ጀራርድን ኣጥቃዓይ ማን ዩናይትድ ዝነበረ ክርስቲያኖ ሮናልዶን ተመዓራርዩሎ። ሳላሕ ድሕሪ ጥቅምቲ 2023 እዩ ንፈለማ ግዜ ነዛ ሽልማት ተዓዊቱላ። መደብ ዝመፅእ ሰሙን ቀዳም ኣርሰናል ኣንጻር ክሪስታል ፓላስ፣ ሰንበት ቶተንሃም ኣንጻር ሊቨርፑል።
ዝኸበርኩም ተኸታተልትና ንሕጂ ሒዝና ልኩም ዝቐረብና ዕለታዊ ዜና ስፖርት እዚ ክትከታተሉ ጽንሐኩም እዩ። ኣብዚ ቅጽል ምክትታልኩም ኣይተቋርጹ ካልኡን ስለ ዘሎ ተና 4 ሕግታት ሼር ላይክ ኮሜንት ሳብስክራይብ ኣይዝለልዎን ወደ ሓንኩም አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ